ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ። ኣነ ብጣዕሚ ጽቡቕ ኣለኹ፣ ንስኻትኩም ጽቡቕ ክትብሉ ከኣ በዓልቲ ሙሉእ ተስፋ እየ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ሕጂ ምጽኤልኩም ዘለኹ ከኣ ብዛዕባ ሞት የለን ዝብል እዩ። እንታይ ኮይኑ ሞት ዘየለ? ብዙሓት ነፍቅሮም ሰባት እንድዮም ዝኸዱና እዩ። ግን ሞት እንታይ እዩ? ከመይ ኢና ንሕና ኣንደርስታንዲንግ? ካበይ ኢና ተማሂርናዮ? ቨሪ ዲፕ እዩ። ግን ኣነ ብፍኹስ ዝበለ በቲ ዝመስለኒ፣ በቲ ንዓይ ዝርድኣኒ ከምፀልኩም እየ። ድሕን ትርጉም ሂብኩም። ኣብ ርእሲኡ ከዓኒ ኮመንት ከንብብ ቀንየ፣ ብጣዕሚ ፅቡቅ ናይ መፅሓፈይ ኮመንት ነይሩ። ናይ ኣንክ ከዓኒ ኮመንት ነይሩ። ኣጋጣሚ ከማን ኣብዚ ፅሒፈዮ ነይረ። ሕጂ ግን ክዛረብ ደልየ ዘለኹም ሓደ፣ ኣነ ኣብዚ ደምፆ ኢንፎርሜሽናት ማእታን ክንዓቢ ድሕሪት ከይንተርፍ፣ እቲ ፍልጠት ከዓ ፍልጠት ናይ ኣቦሓጎታትኩም፣ ናይ ኣቦሓጎታትኩም፣ ናይ ኣቦሓጎታትኩም እዩ ኢለ ስለ ዝኣምን። እዚ ከዓኒ ሓንሳብ ሓንሳብ ሲ እንታይ ይብሉ እቶም ሳይንቲስት ሲ፣ ካብ DNA ሲ ሂስትሪ ይበልፅ ይብሉ። ሕጂ ከመይ ደኣሉ? ሕጂ ምክንያቱ ኣብ DNA ሰብ ስለ ዝተሓዋወስ፣ ከምዚ ሓበሻ ኮይና ዘለና ሕጂ ሕውስዋሰ ማለት እዩ። ከምኡ እዩ ድኸውን። ሶ ብዙሕ እዩ ኣብቲ ናይ ሰብ ኢንፎርሜሽን ዝርከብ። ኣብ ታሪኹ ግን ድሕን ርኢኻዮ፣ ምስዚ ዘሎ ሕጅን ምስቲ ትረኽቦ ትሕቲ መሬት ዘሎን ኣተሓሒዝካ ዓቢ ትርጉም ክህበካ ክእል እዩ። ሕጂ ኣብ ካልእ ከይሰደኩም ናይ ሞት እንድዩ፣ ግን ቅድሚኡ ኮመንት ዝተገበረ ስለ ዝነበረ ንእሽተይ ክዛረብ ደልየ ኣለኹ ብኣንክ። ኦኬ፣ ኣነ ብዙሕ ከምዚታት ጌጣጌጥ ድዮም ዝብሎ ብኣምሓርኛ፣ ከምዚ ስልማት ብጣዕሚ እየ ዝፈቱ። ብዙሕ በብዓይነቱ ትርጉም ከዓ ንዓይ ስለ ዝህበኒ ኣለኒ፣ ብዙሕ ኣለኒ፣ ግን ተን ደምፀኽወን ሎም መዓልቲ። እዚ እንታይ እዩ? ኦኬ፣ እዚ ረእይዎ፣ እዚ ኣንክ እዩ ዝበሃል። እዚ መስቀል ኣይኮነን፣ እዚ ማህፀን እዩ። ኩሉ ሰብ ክፈልጦ ዘሎ ሳይንስ፣ እዚ ማህፀን እዩ። እዚ ተኸዲነ ሰሪሐሲ ሰባት ደስ፣ ሓደ ሰብ፣ ኖት ሰባት፣ ሓደ ሰብ ደስ ኣይበሎን ወይ ሓንቲ ሰብ ደስ ኣይበላን። ኦኬ፣ ፍልጠት ናይዚ ንዓኺ እንታይ እዩ ወይ ከዓ ንዓኻ እንታይ እዩ? እዚ ንዓኻ ሆምወርክ ክገድፈልካ እየ። ግን እዚ ኣነ ማህፀኒ ኢለ ኣለኹ። እዚ ሆልድ ኦን፣ ወዲቆ ታክስታይ። እዚ ከዓ መስቀል፣ እዚ ገይረ ከማነይ ርኢኹምኒ ኣለኹም። እዚ መስቀል ሕጂ ብዙሓት እንድየን ተን ክርስትያናት ካብ 40 ንላዕሊ እንድዮ፣ ሓደ ካብኡ እዚ እዩ። ኦኬ፣ ኣነ ስድራይ ኦርቶዶክስ ስለ ዝኾነ ኣነ እዚ ተኸዲነ ርኢኹምኒ ኣለኹም። ኦኬ፣ እዚ ተኸዲነ ርኢኹምኒ ኣለኹም። እዚ ከዓኒ ከም ናይ ላሊበላ ድብል መስቀል ከዓ ክነግረኩም። ኣነ ገሊፀዮ እንዴ ሲምቦሊዝም፣ ብሲምቦሊዝም ኢልኩም ስረእይዎ። ሃፍታም ቪድዮ ሰሪሐ ኣለኹ ነቲ ዝደልዮ ክፈልጥ ማለት እዩ። መስቀል፣ ኦኬ፣ እዚ ዓይነት መስቀል ዘይኮነ፣ ኢንፋክት ከምዚ ገይሮም ዝጥቀሙሉ ኣለዉ። ኦኬ፣ እንታይ ማለት እዩ? ዳሕራይ መዓልቲ። ብዝኾነ መስቀል፣ ኦኬ፣ DNA እዩ። DNA ድሕን ርኢናዮ ብዲፈረንት ኣሰኣእላ፣ ኦኬ፣ ከም መስቀል፣ መስቀል ግን ናይ ኦርቶዶክስ መስቀል። እዛ መስቀል እዚኣ፣ ኦኬ፣ እዛ መስቀል እዚኣ ኣነ ቅድሚ ሕጂ ሰሪሐ ማካ እዚኣ ኩለን ይተሓሓዛ እየን። DNA እዩ። DNA ዶ ይዓቢ ወይ ዓቢ? ክልቲኡ ዓቢ እዩ። DNA ድዩ ድበልፅ ዋላ ማህፀን? ንዓኹም ገዲፈልኩም ኣለኹ። ኣይናይ ቅድሚ ዝመፅእ፣ ማህፀን ድዩ ድመፅእ ዋላ DNA? ኣብ ማህፀን ድዩ ድበስል እቲ DNA? ንዓኹም ሆምወርክ። እዚ ብጣዕሚ ዕሙቕ ዝበለ እዩ፣ ግን ባባስ እንታይ ይብል? ንእሽተይ ፍልጠት ሲ ሓደገኛ እዩ ይብል። ደይ ንፈልጦ ርኢና ክንፈርድ የብልናን። ምክንያቱ ክንድዚኣ ኣነ ንገዛ ርእሰይ ክንድዚ ኣይፈልጥን እየ። ኣም ትራይን፣ ኣነ ይፍትን እየ ዘለኹ ክፈልጥ። እንታይ ኣሎ ዘይረኣኹኩም? ኣይ ቲንክ ኩለና ኣርእየኩም ኣለኹ ማለት እዩ። ሕጂ መስቀል DNA እዩ። እቲ ሼፕ፣ ኦኬ፣ ከምዚ ዚግዛግ ዚግዛግ ይመፅእ፣ ግን ሰርተን ወይ ክረአ ከሎ ናይ መስቀል ሼፕ፣ እታ ሓፃር፣ እተን ኢስት ዌስት ኣነ ነጊረኩም እየ ብኩሉ። ኦኬ፣ ኢስት ዌስት ኖርት ሳውዝ እዩ። ኣብ ርእሲኡ ከዓ ማይ፣ ንፋስ፣ ኤየር፣ እቲ እተን ኤሌመንት ቅድሚ ሕጂ ኢለልኩም ኣለኹም። ሓደ ነገር ኣብዚ ኣብ ዓለም ሕማቕ የለን፣ ንስኻ ኢኻ ናብ ሕማቕ ትቕይሮ። ኣተሓሳስባኻ ወይ ከዓ ላክ ኦፍ ኖሌጅ እዩ ኣብ ሕማቕ ዝኸይድ። ብዝኾነ እዚኣ ኤክስፕሌን ገይረ። ብዙሕ ነገር ኣሎ ሎሚ ኣብዚ ኩነታትና፣ ኣብዚ ናይ ኤርትራውያን ነገር፣ ኣብዚ ናይ ኢስት ኣፍሪቃ ብዙሕ ነገር ኣሎ። ግን ሕጂ ኣነ ብዙሕ ከም ቀደም ኣይኮነን፣ እቲ ብዙሕ እቲ ሓይለይ ስጋዕ ከም ቀደም ኣይኮነን። ብዝኾነ እዚኣ ናይ ሞት ግን ብዝከኣለኒ መጠን እቲ ኢንፎርሜሽን ፅሒፈዮ ዘለኹ ብቪድዮ ገብረ ከውፀልኩም። ኣይ ቲንክ ብቪድዮ ምርኣይ ይቀልል ንብዙሓት ሰባት ካብ ምንባብ። ብዝኾነ ሎማዓንቲ ናይ ሞት ክንዛረብ ኢና። ኩሉ ግዜ ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ እሞ ሓደ ነገር ኢንፎርሜሽን ክመፅእ ከሎ ብሕልፊ ናይ ኢንፎርሜሽን ናይ ዩትዩብ ብናፃ እዩ። ሓደ ብሓደ ርኢኹም ክትጥቀምሉ ክትክእሉ ኣለኩም። ምክንያቱ ንሕና ዝመፃና ሓደ ዓይንና ተኸፊቱ ወይ ከዓ ነቲ ዝለዓለ ንሕና በፂሕና መን ምዃንና ፈሊጥና ንኽንከይድ እዩ። ክንመውት ከለና ኣይኮነን ሜትና፣ ክንውለድ ከለና እዩ ሜትና። ዳሕራይ መዓልቲ ናቱ ክሰርሐ፣ ሎሚ ናይ ሞት ክሰርሐ። ብዝኾነ ሞት የለን። ምክንያቱ ቅድሚ ሕጂ ብዙሕ ግዜ ተዛሪበኩም፣ ንሕና ብርሃን ኢና፣ ኤነርጂ ኢና። ኤነርጂ ዲስትሮይ ክትገብሮ ኣይትኽእልን ኢኻ። ስለዚ ሞት ኣፕላይ ኣይገብሮን እዩ። ኣርባዕተ ነጥቢ። ግን ሃተፍተፍ ክብል እየ። ኦኬ፣ ሞት የለን። ምክንያቱ ንሕና ኤነርጂ ብምስሊ ፈጣሪ ብርሃን ስለተሰራሕና ብርሃን ኣይመውትን እዩ። ብርሃን ኤነርጂ፣ ኤነርጂ ኣይተጥፍኦን ኢኻ። ተጥፍኦ ትኽእላ ሓደ ዝጠፍእ ነገር የለን እንድዩ። ብሕልፊ ብርሃን እየ። ማይ እንዳሰተኹ እየ ክሰርሕ፣ ማእታን ቀልጢፈ ከይደክም። ኦኬ፣ በዚ ኣላትኒ ማይ፣ ማይ ሰትየስ እንደገና ሕጂ ሃፀም እየ። ማይ ብጣዕሚ ፅቡቅ እዩ። ማይ ስተዩ ድሕን ክጥዕየልኩም እቲ ማይ ደሊኹም ከዓ ንእሽተይ ለሚን ከዓ ኣንጥብ ተብሉሉ። ብዝኾነ ምስ ተወለድና ከም ንመውት ካብ ስጋና ከም ንወፅእ ፍሉጥ እዩ። ውሉድ ክንብል ከለና ከም ንመውት፣ ጥራሕና ከም ንመፅእ፣ ጥራሕና ከም ንኸይድ ፍሉጥ እዩ። ሕጂ ከማን የቋናጅዎን ወርቅታት ይገብሩሎም፣ ገለመልታት ገለመልታት ቆልፎ የእትዎን እምበር ሞት ከምታ ጥቕልል ተብሎ ምፅእ ምስ በለ ጥቕልል ኣቢልካ ኢኻ ምስቶም ኣንሲስተሩ ምስቶም ቅድሚኡ ዝሓለፉ ኣብኡ ትገብሮም። ከምኡ እዩ ግቡእ። ኣብ ዓዲ ኣይ ምእታው ፅቡቅ ኣይኮነን። ሰብ ምስ ሞተ ፅቡቅ እዩ። ምስቶም ናትካ ኣንሲስተርስ ክትከውን ብጣዕሚ ብጣዕሚ ፅቡቅ እዩ። ናቱ ክስታይ ኣለዎ፣ ናቱ እንታይ ይበሃል፣ ናቱ ጥቕምን ጉድኣትን ኣለዎ። ብዝኾነ ምክንያቱ እዚ ድሕን ደድሕሪ እቲ ስጋኻ ኣሎ ኢልካ ኮለል ክትብል ከላ፣ ብሕልፊ መንእሰያት ክሞቱ ከለዉ ኣብቲ ዝሞትሉ፣ ኣብቲ ወይ ትሰብእሉ፣ ኣብቲ ዝወቕደቐሉ፣ ዋትኤቨር፣ ኣብቲ ኣክሲደንት ዝግበር፣ ብሕልፊ ናይ ኣክሲደንት ኣብኡ እዮም ኮለል ዝብሉ። ኦኬ፣ ይመስሎም እዩ ኣይወፁን። እቲ ረቂቅ ነቲ ስጉኡ ሲ ክኣትው ኣብኡ ይደሊ እዩ። ሕጂ ኣብቲ ምስቶም ኣዝማዱ ድሕን ኣብቲ ኮይኑ ግን ዓብዪ ሓገዝ ኣለዎ ነቲ መዋቲ። ብዝኾነ ሶ ኣይ ቲንክ ኮንሰንትሬት ክገብር ኣለኒ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ሌትስ ኮንሰንትሬት። ምስ ተወለድና ከም ንመውት ብስጋና ከም ንወፅእ ፍሉጥ እዩ። ብልምዲ ድማ ንሓዝን። ሕጂ ኣብዚ ኮሽን ማርክ ገይረ ንሓዝን። ሕጂ ንኣብነት ንሓዝን ንመን እዩ? ሓደ ሰብ ኣብ ስቃይ ድሕን ኣሎ ሲ እንተኸደስ እንታይ ኣለዎ? ብሓድሽ ነብሲ ድሕን ተመሊሱ ንሕና ክንሕግዞ ከማን ኣለና፣ ድሕግዝዎም ኣለዉ። ኦኬ፣ ግን ንሕና ንሓዝን ምክንያቱ ፍቅሪ ስለ ዝጎድለና ካብቶም ሰባት እቲኣቶም፣ ልምዲ ዝለመድናዮ ነገር ካብኣቶም ስለ ዝጎድለና። ኦኬ፣ እቲ ህላውነቶም ንዓና መሰረት ስለ ዝኾነ። ሕጂ ንኣብነት ባባ ክመውት ከሎ ማይ ጋድ ብጣዕሚ ዲስትሮይድ፣ ኩልና ናይ ነብሰይ ክዛረብ ብጣዕሚ ዲስትሮይ ኮይነ ነይረ። ሕጂ ንምንታይ እሞ ኣነ ከዓሲ ካፓቢሊቲ ኣለኒ ዝብል ሰብ እየ። ኦኬ፣ ንምንታይ? ምክንያቱ ብዙሕ ንዓይ ስለ ዝጎደለኒ፣ እቲ ናተይ መሰረት ሲ ፍንቅልቅል ስለ ዝበለ ሲ በቃ ድሕን ሓደ ገዛ መሰረቱ በሪሱ ፈሪሱ እታ ገዛ እያ ኮላፕስ ትኸውን። እዚኣ ምስ ተረዳእኩ፣ ነጊረኩም ነይረ ኮነ፣ እዚኣ ምስ ተረዳእኩ ኢለ ኖ መሰረተይ ኣቢለ፣ መሰረተይ እሱ ከዓ ድደልየኒ ንዓይ መሰረተይ ፅቡቅ ገይረ ነዲዐ ገዛይ ክነድቕ እዩ ዝደልየኒ ብምባል ኣብቲ እንታይ ባህለይ ተመሊሰ ብዝበለፀ ዋላ ከይዱ ከሎ ኩሉ ግዜ ኣብ ጎኒ ኣሎ። ብዝኾነ ሕጂ ዝመውት ሰብ ከም ዘየለ ድሕን ደሊናዮም ሲ ከማነይ ምስኦም ኮሚኒኬት ክንገብር ከም ንኽእል። ምክንያቱ ሓሙሽተ ህዋሳት፣ ኣነ ብብዝሕ ብሓሙሽተ ህዋሳት እንዴ እሳተን ፍሉጣት ስለ ዝኾነ እምበር ስጋብ 15 ህዋሳት ኣለና። ብኡ ክሰርሓልኩም እየ። ብዙሕ ህዋሳት እዩ ዘለና። ብዙሓት መላእኽቲ ኣለውና። ንሕና ፍሪ ዊል ስለ ዘለና እምበር ብዙሓት መላእኽቲ ኣለና ኣብቲ ድደለናዮ ከእትውና። ኦኬ፣ ብዝኾነ ሎምን ትማልን ዝበሃል የለን፣ ሕጂ ጥራሕ እዩ ዘሎ። ሎምን ትማልን ዝበሃል ነገር የለን። እሱ ኩሉ ኢሉዥን፣ ኢሉዥን እንዲ ድሓነ እሞ በቲ ዘለናዮ ናይ ስጋ ክንዛረብ ኢና። ሎምን ትማልን ዝበሃል ነገር የለን። ደሎ ኣብዚ ጥራሕ እዩ ዘሎ። እዚኣ ሕጂ ዘለናዮ ኣነ ንስኹምን እሳ ጥራሕ እያ ዘላ። እቲ ካልእ ኣብ ርእስና ዝተሰርሐ ነገር እዩ። ኦኬ፣ ሕሉፍ የለ። ግን ንሕና ኣበይ ንነብር? ኣብ ሕሉፍን ኣብ ፊውቸርን፣ ዋትኤቨር እንታይ ክብል ሕጂ ሕማቕ ሕማቕ ከምፅእ እንደ ዘይደሊ ኮይነ ብዙሕ ከዓ ንሲ ክስታይ ኣይትረክብ ኮንካ። ሕጂ ንኣብነት ጉዳይ ከም ኤርትራውያን መጠን ጉዳይ ናይ ኤርትራ ሕጂ ብሕሉፍ ብዙሕ ሰባት ይዛረቡ ኣለዉ፣ ብቅድሚት ከዓ ብዙሕ ሰባት ይዛረቡ። ሕጂ ዘለናዮ ግን ኣይዛረቡን እዮም ሕጂ ወይ ከዓ ኣይሰርሕሉን እዮም። ሕጂ ዘለናዮ እንተንሰርሕ ምተሓረርና ሓራ ምስ ወፃና ነርና። ግን ከምዚ ገይሮምና፣ ከምዚ ገይሮምና፣ ከምዚ ገይሮምና፣ ከምዚ ክንገብር ኢና፣ ከምዚ ክንገብር ኢና። ሕጂ ኣየፍቲ ኣየፍቲ ጠፊእና ኣለና። ኣብዚ ኮይና ግን ጓሂ ይስማዓኒ ኣሎ፣ ሓዘን ይስማዓኒ ኣሎ፣ ሰብ ይጠፍእ ኣሎ፣ ገለ ክገብር ኣለኒ ኣብዚ። እሱ ድሕን ኮይኑ ግን ኣብቲ ዝደለናዮ ከብፅሓና ክእል፣ እቲ ዝሓለፈና ከዓኒ ሂል ክንገብሮ ንኽእል። ብዝኾነ ህይወት መዝገብ እዩ። ህይወት መዝገብ እዩ። ኣነ ኣብዚ ዓለም ሪኮርድ ገይረ ጥራሕ እየ ዝኸይድ። እቲ ኣነ ሪኮርድ ዝገበርኮ ካልእ ሶል መፂኡ ክጥቀመሉ እዩ። ኦኬ፣ ምክንያቱ፣ እዚ ኸ እንታይ እያ ትብል ዘላ? ሕጂ ንኣብነት ኣብ ሓደ ሓደ ገዛ ኣቆልዑ ትውለዱ በላሕቲ፣ ውይ እዚኣስ ኣረጊት ናይ ብዙሕ ዓይነት ኤክስፔሪንስ ዘሎ ሪኮርድ ዝተገበረ ሶል ሒዘ መፅያ ስለ ዘላ ገለ ከዓ ዋላ ሓንቲ ደይብሎም ሓደሽቲ ዝመፁ ኣለዉ። ብዝኾነ ብዙሓት ዓይነት እንዲና ዘለና፣ ሞት ግን የለን። ድኸደካ ሰብ ከጉህየካ፣ የጉህየካ ዶ? ኦየስ የጉህየካ፣ ብጣዕሚ ኣሕዝን የብለካ፣ ዲስትሮይ ይገብረካ። ግን እቲ ሰብ ድኸደኸኒ ዲስትሮይ ክትከውን ይደልየካ ዶ? ኖ፣ ፅቡቅ ክትረአ ድሌትካ ክትገብር መምፅኢኻ። ምክንያቱ ፈጣሪ ዋን ቱ ዋን እዩ ዝፈጥረና። ብስጋ ኢና ደኣ እምበረይ፣ ኣዝማድ ወይ ገለ ንኸውን ብኤነርጂ ከዓኒ ኩላ ዓለም ኣሕዋት እያ። ኦኬ፣ ምስ ፈጣሪኻ ግን ዋን ቱ ዋን። ኦኬ፣ ብዓይንና ዝረኣዩና እዩ ብዓይንና ንሪኦ እዩ ንምዝግብ፣ ሓንጎልና ይምዝግቦ። ብዓይንና ንሪኦ ዓይኒ፣ እዚ ዓይኒ እዚ ክመፅኦ እዩ፣ ኣይ ቲንክ። እዚ ዓይኒ እዚ ኣይኮነን፣ ኣብ ውሽጢ ሳልሳይ ዓይንና ኣሎ። ኣብ ብዙሕ መፅሓፍ ቅዱስ ፅሑፍ እዩ። ሃውኤቨር ዲስቶርትድ ገይሮሞ እዮም እቶም ንዓና ከም ባርያ። ንሕና ከም ከብቲ ምሽ ኣባጊዕ ኣለዎ፣ ሓረስታይ ወ ሸፐርድ ጓሳ ኣባጊዕ ብዙሓት ኣለዎ ምሽ። እተን ኣባጊዕ እንታይ ይገብረን? ተደልዩ ብኣመት ኮይኑ ሓሪዱ በልዐን፣ ተደልዩ ሸይጡ፣ በርበረን ጨውን ይገዝእ። ንዓና ከምኡ ዝርእዩና ኣሎ። ንሕና ብስምዒት ናይ ኤሌክትሪክ ናብ ዓለም ንድህስሳ ከምዚ ኤሌክትሪክ ፓልስ። ኦኬ፣ ሕጂ፣ ገለ ነገር ክንርኢ ድሕን ኮይና እቲ ንሪኦ ብርሃን ኣፃባሪቑ ኣብ ዓይንና እዩ ትርጉም ዝህቦ። ሕጂ እዚኣ ድሕን ክሪኣ ኮይነ፣ ኦኬ፣ ንመጀመርታ ግዜ ድሕን ክሪኣ ኮይነ ምሽ እቲ ብርሃን ነዚኣ ይወቕዓ ኣብዚ ብዓይነይ ገይረ ኣብ ውሽጢ ርእሰይ ሽም የትሕዛ እዚኣ። ኦኬ፣ ፒሮ ዋትኤቨር ማርከር እያ ገለ ኢልና፣ ሓንሳብ ኣትሒዘ ኣለኹ። ዳሕራይ መዓልቲ ክሪኣ ከሎ ኦልሬዲ ሪኮርድድ ኮይና ኣላ። ኦኬ፣ እቲ ናተይ ዝጥቀም ሲዲ ናተይ ሪኮርድ ዝጥቀም ኣነ ምስ ከድኩ ከዓኒ ኣብቲ ናቱ ዲኤንኤን ዋላ ኣብቲ ናቱ ውሽጡ ኣብቲ ሶሉ ኣሎ። ግን ከበራብሮ ክኽእል ኣለዎ። እዚ እንታይ ምፈለጥ? ዳትስ ዋይ ንሕና ኩሉ ነገር ኣለና ከነባራብሮ ዘለና። ኦኬ፣ ያ። ከማን። ኦኬ፣ ሕጂ፣ ካብ ርእስና ስጋብ እግርና ጅማታውቲ ሓበሬታ ዘመሓላልፍ ነርቭ ኣለና። በዚኦም ተሓጊዝና ንነብር ኣብዚ ዓለም። ኦኬ፣ ኩሉ ዋላ ቆርበትና መመሪ ኣለዎ። ቅድሚ ሕጂ ኢለኩም እቲ ዝዓበየ ኦርገን ቆርበት እዩ። ካብ ናህና ቦዲ ኢንፎርሜሽን ብቆርበትና በቲ ኣብኡ ከሎ በቲ ኤነርጂ ሳክ ጌርና ኣብኡ ከለና ንፈልጥ ኢና። ዋላ ጥዑያት ሰባት፣ ዋላ ሕማቓት ሰባት፣ ዋላ ንዓና ክጎድኡና ድዮም፣ ዋላ ንዓና ድፈትዉና ገለ ኣብኡ ከለና ነንብብ ኤነርጂ። ቀደም ከማን ቋንቋ ኣይነበረን። ኣብኡ ከለኻ ቴሌፓቲክ ካብ ሓንጎል ናብ ሓንጎል ኣብኡ ከለኻ ኢኻ ትረዳዳእ ኔርካ። እዚ ንዓና ኣንፈትና ከስሕቱና እዩ ከማን ቋንቋ ፍልልይ ሓደ እኮ ቋንቋኦም ነይሩ። ዳሕራይ ንፈጣሪ ከርክብዎ ምስ በሉሲ ቋንቋኦም፣ ቋንቋ ኣብዚሑ ስፋሕ ከም ዘይረዳድኡ ገይርዎም ዝበሃል ነገር ኣሎ። እዚ ቨሪ እንታይ ይበሃል እዩ? እዚታት ክንፈላሰፈሉ ግዜ ስለ ዘይረኸብና እምበር፣ ኤኒዌይ፣ ኣብኡ ከለኻስ ትበልጥ ኢኻ። መን ይፍቃር ኢኻ፣ መን ይጎዳእ ኢኻ፣ መን እንታይ ይሓስበልካ ኣሎ፣ ኣብኡ ከና ንፈልጥ ኢና። እሱ ንማለት እዩ። ኦኬ፣ ብኸምኡ ኢና ነብል። ዋላ ኣብኡ ከሎ ግፍፍ፣ እዊ፣ ነፍሰይ ግፍፍ ኢሉ ንክበሃል ከሎ ገለ ነገር ናይ ስጋ ኣሎ፣ ደይ ናይ ስጋ ረቀቕቲ ከማን ኣለዉ። እዚ ፒክ ንገብሮ ኢና። ዝያዳ ከማና ኣኒማልስ ኣኽላባት ድዩ ዋላ ገለ ይፈልጡ ገለ ነገር ከም ዘሎ፣ ዋላ ንስኻ ከማን ንፍለጠካ እዩ። የ፣ ድሕን ንፍለጠኩም ኮይኑ። ኦኬ፣ ኣዒንትና ብርሃን ስሒቡ ኣብ ውሽጥና ኣእትዩ ትርጉም ይሂቦ። ኣዒንትና ርእዩ ኣብ ውሽጢ ትርጉም ይሂቦ። እንዳዓበና እንዳደኸምና ከማነይ ብዙሕ ነገራት ስለ ዘለና ግዜ ንወስድ ስጋዕ ኣትዩ ክስታይ ዝገብር። ኤኒዌይ፣ የረድኡና እንታይ ኢና ንርኢ፣ ንበልዕ፣ ንሰምዕ፣ ንድህስስ፣ ንጨኑ ወዘተ። እተን ሓሙሽተ ህዋሳት ግን ዝያዳ እዩ። ኣብኡ ከለኻ ንሕና ደይፍለጠና ነገራት ንረኽቦ ረሲብ ንገብሮ ነገራት ኣሎ። ኣብኡ ከላ ወይ የፍርሓካ ወይ የሐጉሰካ ወይ ገለመለ፣ እዚ ኩሉ ነገራት ኣሎ ንፈልጦ ኢና ምሽ? ብዓይንና በቲ ስፔሻሊ እዚ ሳልሳይ ዓይኒ ሕጂ ኣቆልዑት ኣለዉ። ኦኬ፣ ኣቆልዑት ኣለዉ ሕጂ። ኦኬ፣ ዓይኖም ዓሚቶም ሕብርታት እንታይ ሕብሪ እዚ፣ እንታይ ሕብሪ እዚ፣ እንታይ ሕብሪ ዝብሎም ኣለዉ። ተዓሚቶም ከለዉ ብድሕሪቶም ከማን ክርእዩ ዝኽእሉ ኣሎ። ሳድግሩ ቆልዓ ኮይነስ ይብል፣ ወዲ 7 8 ዓመት ኮይነሲ ንዓርከይሲ ብድሕረይ ኮንካ እስኪ ኣላግፀለይ እሞ እንታይ ከም ትገብር ዘለኻስ ክነግረካ እየ። ርኢ ክንዲ ምንታይ ቆልዑት ኮንካ ወይ ከዓ ናትካ ዕድመ ክንዲ ምንታይ የተኣማምነካ ምስኣቶም ዝኾነ ነገር። እዚ ሕጂ ንዑ ዓቢ ምስጢር እዩ ነይሩ። ኦኬ፣ ብጣዕሚ ቆልዓ ከሎ ንእሽተይ ዋይል ክውን ኢሉ እዩ ነይሩ። ከምዚ ናይ ናፃ ዋይል ማለት ናፃ ፍሪ ቻይልድ እዩ ነይሩ። ኣብ ድሌቱ ውዕል፣ ተመና ትሕዝ፣ ገለመለ ገለመለ ብዙሕ ነገራት ከምኡ ዝገብር እዩ ነይሩ። ሕጂ ነቲ ዓርኩሲ እንታይ ይገብር ኣለኻ ብድሕሪኻ ገለ ግበር እሞ ክነግረካ እየ ምሽ ብሎ። እቲ ዓርኩኻ መልሓስ ይውፀሉ፣ መልሓስካ ተውፃለይ ኣለኻ ብሎ። ሕጂ ኣብ ኤሮጳ ከምኡ ክሰርሑ ጀሚሮም ኣለዉ። ኦኬ፣ ኣብ ሓደ ግዜ ካ ነጊረኩም ከማን ኣብ በዓል እስራኤል ከማን ሕጂ ትግርኛ ይምህርዎም ኣለዉ ነቶም ቆልዑት። ዋይ ነስተውዕል፣ ንስኻትኩም ከዓኒ ትግርኛኹም ከተጥፍዎ ትደልዩ፣ ቋንቋኹም ከተጥፍዎ ትደልዩ፣ ፍልጠት ናይ ኣቦታትኩም ናይ ኣቦሓጎታትኩም ክትድርብይዎ ትደልዩ፣ ኣብ ደይናትኩም ክትጥቅዑ ትደልዩ ወይ ክትጥቅዓ ትደልዩ ንኹልና ሕጂ ክንጥቃዕ ንደሊ። ኖ፣ ከነስተውዕል ክንክእል ኣለና። ናትና ኖሌጅ፣ ናትና ቋንቋ፣ ናትና ነገር ድሕን ኣጥፊእናዮ ጥራሕና ክንከውን ኢና፣ ኮንፊውዝ ክንከውን ኢና፣ ክንፅለል ኢና። ኦኬ፣ ሶ ክንጥንቀቕ ክንክእል ኣለና። ኦኬ፣ እዚ ኩሎም እቶም ህዋሳትና ንዓና ትርጉም ከም ዝህቡና ማለት እዩ። እዚ ምልክት ሕጂ፣ እዚ ምልክት ማለት እዩ ከምዚ ቁፅሪ 8 ግን ንጎቦ ዝኸውን። ኦኬ፣ ከምዚ ምምልላስ ኢንፊኒቲ እዩ ዝበሃል። ኣልፋን ኦሜጋን ሜቢ፣ ግን ኢንፊኒቲ እየ ድፈልጣ ሚእታ ሚእታ ትኮነለይ። እሱ ኢሉ ዝመላለስ ነገር፣ ድመላለስ ነገር ንድሕሪት ትኸይድ፣ ንቕድሚት ትኸይድ፣ ባክ ኤንድ ፊውቸር። ብናይ ቁልዕነትካ ምስ ኣረካ፣ ናይ ቁልዕነትካ ናይ ንእስነትና ክንሓስብ ይግባእ ማለት ፓስት ፊውቸር። ኣብዚ ክንፀንሕ ዘለና ግን ከምዛ ድበልኳ ፕረዘንት፣ ኣብ ሕጂ፣ ኣብዚ፣ ኣብ ኣለኹ፣ ኣብ እነኹ፣ ኣብ ሕጂ። ኦኬ፣ ኣብ ኣይ ኤም። ኦኬ፣ ክንህሉና ክጥዕም ኣብዚ ምህላው ድመስልዎ የለን። ኤኒዌይ፣ ክንብባ እየ። ፓስት፣ ፕረዘንት፣ ፊውቸር። ንሕና ኣብ ሕሉፍ፣ ሕጅን መጻኢን ኣለና። ካብ ሓደ እዩ። እስኪ፣ he was taken up into heavens and sat on the right hand of the gods. ማርክ 16:19። ማርክ ማለት ሕጂ መን እዩ? ኣብዚኣ ተሓጋገዙኒ። ማርክ ወይ ጉግል ምገበርኳ ነይረ፣ ግን I don't know why ብትግርኛ ደይ ፀሓፍ ኩሉ፣ ሓንሳብ ሓንሳብ ሲ የብል እንዲ። ኤኒዌይ፣ ማርክ 16:19 ይብል። ኦኬ፣ ንክርስቶስ እንድዩ ንፈጣሪ፣ ንክርስቶስ ክበሃል ከሎ ሕጂ ድረ ኣንደርስታንዲንግ ኣሎ፣ ግን ኣብኣ ክገድፋ እየ። ንክርስቶስ ነቲ ክራይስት ኮንሸስነስ፣ ኮንሸስ ዝኾነ ማለት እዩ። ነቲ ብፁዕ፣ ነቲ ሃይ ዝበፅሐ፣ ነቲ ሰልፍ ኣክቹዋላይዝ ዝገበረ ማለት እዩ። ኦኬ፣ he was, okay, taken up into the heavens። ኣብ ሄቨን ተወሲዱ፣ ኣብ መንግስተ ሰማያት ተወሲዱ። በቲ ኣብ ትግርኛ ድሕና ኣንቢብኩማ ዝያዳ ትርዳእኩም ትኸውን እያ። ኣብቲ ሄቨን ተወሲዱ and sat at the right hand፣ ኣብ ኮፍ ኣቢሎሞ ኣብቲ የማናይ ኢዱ ናይ ፈጣሪ ማለት ኣብዚ ማለት እዩ። ኦኬ፣ ግን ከምኡ እዩ ጌርካ ነቲ ሰብ ተረዶ። ኦኬ፣ ሕጂ ሂል ማለት ዓንካር ዓንካር፣ ዓንካር ዓንካሪትና ብእንግሊዝ ሂል እዩ ዝበሃል። ኦኬ፣ እስከም ሄል ከም ገሃነብ እሳት ኣብ ርእስና፣ ኣብ ላዕሊ ከዓ ሄቨንስ መንግስተ ሰማያት፣ ገነት ዘይኮነ መንግስተ ሰማያት። ኦኬ፣ ኣብቲ ዝለዓለ ሰብ ክበፅሓሉ ዝግብኦ ኣብቲ ፅድቂ ዝብልዎ ንሕና ማለት እዩ። ኦኬ፣ መፅሓፈይ ከዓ ቀሪባ ኣላ። ዝያዳ ናይ ከመይ ጌርካ ትፀድቕ ስለ ዝኾነ ኣነ ኩሉ ብሓንጎል እዩ። ኦኬ፣ ምክንያቱ ልብን መዓንጣን ናቱ ስራሕ ኣለዎ እንዶ ኮኔክት ስለ ዝኾነ፣ ብዝያዳ ግን ርእስና ስለ ዝፃወተና ብርእሲ ከመይ ጌርና ሲ ንሕና ንፃወተሉ ነቲ ኣንኮንቸስ እዩ፣ ካብ ኣንኮንቸስ ናህና ዝፃወተልና እዩ እቲ ናተይ ስራሕ። ማእታን ሓቢርና ክንዓቢ እሞ ከነተሓላልፈሎም ንደቅና ከዓኒ ሙሉኣት ኮይኖም ክነብሩ ሽግር የለን ክብሉ ማእታን ከም ትብል ደርፊ ላኪ ዘላ ፀገም የለን፣ ፀገም የለን። ኩሉ ዝመፀ ንዓና ኤክስፔሪንስ ስለ ዝኾነ ፀገም የለን። ኦኬ፣ ሞት ትራንዛክሽን እዩ። ኦኬ፣ ሞት ትራንዛክሽን እዩ፣ ወይ ንዓቢ ወይ ንትሕት። ኦኬ፣ ለውጢ፣ ሞት ለውጢ እዩ፣ ወይ ትዓቢ፣ ኦኬ፣ ወይ ከዓ ትመውት፣ ወይ ትዓቢ ወይ ከዓ ትትሕት። ሕጂ ነይራትኒ ካልእ ኖት፣ ነይራትኒ ካልእ ኖት ዝገበርኩላ። ኤኒወይ፣ ኣብኡ ከለኹ ክዝክሮ እየ ካብ ርእሰይ። ኤክስትራ ኖት ዝገበርኮ ነይረ። ሕጂ ሞይቱ ይብሉ። ሕጂ እምበር ሞይቱ ኣይበሃልን፣ ሓሊፉ፣ ሓሊፉ። ዋላ ብዓረብ ከማን እንታይ እዮም ዝብልዎ? Hold on. All right. Okay. እዚኣ ነይራ። እዚኣ ክስታይ። ኦኬ። ሞት፣ ኦኬ። ትነቐል፣ ትነቐል፣ ተነቒሉ ማለት፣ ተነቒሉ ማለት ካብዚ ሲ ቀይሩ፣ ቀይሩ ማለት እዩ። ኦኬ፣ ትራንዚት ከዓኒ፣ ትራንዚት ከዓ ምጋሽ፣ ምሕላፍ። ኦኬ፣ ትራንዚት ክንገብርና ብሓደ ዓዲ ድሕን ተባሂሉ ትራንዚት ከምኡ እዩ ዝበሃል። ሞይቱ ዝበሃል ነገር፣ ዝሞት ነገር የለን። ሕጂ እዩ ሞት፣ ምስዋእ ሞት ገለ መልታት ኢሎም ኣቢሎሞ፣ ኣርሒቖሞ እምበረይ ምቕያር፣ ዓዲ ቀይሩ ኢና ንበሃል። ዓዲ ቀይሮም፣ ዓዲ ኩልና ከይዶም ብዙሕ ኣሎ። ሞት ኣይበሃልን። መይቱ ኖ፣ ከምኡ ዝበሃል ነገር ኣይኮነን። ኦኬ፣ ብዛዕባ እቶ ማህፀን ምዃኑ ተዛሪበ እየ። ኦኬ፣ ጠለፍ ዝኾነ። ኤኒወይ፣ ሞት ሲ ሞት ከማን ኣይበሃልን እዩ ነይሩ። ረሓል ቀይሩ ወይ ከዓኒ ትነቐል፣ ዋ፣ ቀይሩ ዓዲ፣ ዓዲ ከምታት እምበረ ሞት ሲ መይቶም ኣይበሃልን፣ ሓሊፎም። ንሕና ክነርክቦም ኢና ክኾን ይኽእል እዩ። ከይዶም፣ ቀይሮም፣ ዓዲ ቀይሮም፣ ይቕየር እምበር ኣይጠፍኡን ኣይሓቐቑን። ብዙሕ ነገራት ሲ ንሕናስ እሲልና ንብሎ ነገር ኣሎ። ከምዚ ፋሽን ይልመድ፣ ካብቲ መፀካ ነቲ ናትካ ዘለካ ፍልጠት የጥፋእልካ። ድሕን እሲልካ ኮፒ ትገብር ኮንካ ምስ ነብስኻ ድሕን ደይተሳነኻ ኣንፈትካ ኢኻ ትስሕት። ደድሕሪ ዝገበርዎ፣ ደድሕሪ ዝገበርዎ ድሕን ኬድካ ነካ ክንዲ ናትካ ሓንጎል ናትካ ስምዒት ዝበካ ናይቶም ካልኦት ስለ ትኸይድ ካብቲ ናትካ መሰረት ሲ ትስሕት። ኤኒወይ፣ ምክንያቱ እዚ ነገር እዚ ኩሉ ግዜ ስለ ዝርከብ ብጣዕሚ ብጣዕሚ ኣገዳሲ እዩ። ኦኬ፣ ኦኬ፣ ሞት ትራንዚሽን እዩ ወይ ከዓኒ ወይ ትዓቢ ወይ ከዓኒ ትትሕት፣ ትመሃር ማለት እዩ። ኩሉ ፅሑፍ ተሰኒዱ ኣሎ ኣብ ውሽጥና፣ ሓንጎልና፣ ዓይኒ ከም ዘለና ብኣይ ኤም፣ ኣይ ኤም ኣለኹ ከምኡ እዩ ዝብላ መፅሓፍ። ኣይ ኤም ፈጣሪ ማለት እዩ። ኣይ ኤም ኣካለይ ወይ ከዓ ኣይ the only one, okay, the one and only, okay, ኣብ ዩኒቨርስ ንነብር ማለት ሓደ ናይ ዩኒቲ፣ ኦኬ፣ እዚ ዩኒቨርስ ዝብሎ ዩኒት ካብ ሓደ ዝመፀ እዩ። ኦኬ፣ ዩኒቲ ሓደ ዩ፣ ንስኻ በይንኻ ኢኻ ዘለኻ ኣብዚ ዓለም። ናትካ ነፀብራቕ እዩ እቲ ኩሉ ነገር ኣብዚ ዓለም ተፈጢሩ ዝበሃል። ኣብኡ ድሕን በፂሕና ንእሽተይ ክስታይ ስለ ዝኾነ፣ ብዝኾነ እዚ ንእሽተይ ፍልጠት ድሕን ኣለካ ዝኾነ ነገር ኣየሰንብደካን። ወይ ከዓ ድሉው ትኸውን ዝኾነ ዝመፅእ ዘንፀባርቕ ናትካ ነፀብራቕ ምዃኑ። ኦኬ፣ ኣብ ናትካ ኮንሽስነስ ዘሎ ኣውፂኻ ኣንፀብሪቕካ ስለ ተሪኦ እምበር ይብሉ። ኸማን እዛ ዓለም ቅድሚ ሕጂ ነጊረኩም እየ፣ ፀልማት እያ፣ ዋላ ሓደ ነገር የለን። ንስኻ በይንኻ ኢኻ ኣብ ሓንጎልካ ኤክስፔሪንስ ትገብሮ። ካልእ ሲ ሜትሪክስ ዋላ ሓንቲ ላይት ገይሮም ዝፃወትሉ ነገር ኣለዎ ካባና ብልሕ ዝበሉ። Anyway, yeah, I am, you are me። ኣነን እስኻን ሓደ ኢና፣ ኮኔክትድ ኢና። ቅድሚ ሕጂ ነጊረኩም ነይረ ብማይ። ኦኬ፣ እቲ ንእሽተይ ማይ ድወፅን እቲ ውሕጅን ኣብኡ ድሕን እቲ ከይሕውስ ሓደ ማይ ኢና፣ ኮንሽስነስ። ኦኬ፣ ኤየር ንፋስ ማይ እዩ፣ ንሕና ማይ ኢና፣ ሓደ ኢና። ጥራሕ ንእሽተይ በብዓይነትና ሞለኩል በብዓይነትና ሴላት ኣብ ሓደ ከም ቦዲ ማኒፌስት ንገብር ኣለና በቲ ናትና ብርሃን። እቲ ናትና ብርሃን ምስ ወፀ ግን እዚ ከቢድ እዩ ዝኸውን፣ ኣይፎኩስን እዩ፣ ከቢድ ስለ ዝኸውን ይብል ማለት እዩ። ዲኬይ ይኸውን፣ ይጠፍእ፣ እቲ ብርሃን ግን ይኸይድ። ኦኬ፣ ኣነ ንስኻ እየ፣ ንስኻ ኣነ እየ፣ ሓደ ኢና፣ ኩልና ሓንጎል ኢና። ኦኬ፣ ሕጂ ንሕና ኩልና ብሓንጎልና እንዲና ንሰርሕ። እቲ ኣብ ሓንጎልና ብልጭ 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 ዝብል ነገራት ብኡ ኢና ንነብር። ሓንሳብ ሓንሳብ ማይ ፈጣሪ እዩ ዝብሉ ኣለዉ፣ ሓንጎል ፈጣሪ እዩ ዝብሉ ኣለዉ። Makes a lot of sense። ኦኬ፣ ምክንያቱ ሲ ነዚ ኩሉ ፍጡር ኣብዚ ዓለም ዘሎ ብሓደ ክድቋፃፀሮ ሲ ብጣዕሚ ፈጣሪ ክኸውን ኣለዎ። ናይ 2000 ሰብኣይ ክኸውን ኣይክእልን እዩ። ዝኾነ እሱ ናብ ካልእ መዓልቲ ክንገድፎ ኢና። ሓደ ነገር ክብል ደልየ ዘለኹ ሲ ኩልናስ ኮኔክትድ ኢና። ድሕን ኣነ ነቲ ብፃይ፣ ነቲ ኣራውንደይ፣ ነቲ ናተይ ኢንቫይሮንመንት ድሕን ደይሓስበሉ ኮይኑ ዓብ ሽግር ኣለኒ ማለት እዩ። ኣብ ናይ ርእሲ እቲ ደንፀባርቕ ሲ ገለ ነገር ጌጋ ከይድሎ ማለት እዩ። ብስነ ስርዓት ይሰርሕ የለን ማለት እዩ እምበር ንሕና ኮኔክትድ ኢና። ምክንያቱ ንስኻትኩም ኩሉ ሰብ ድሕን ተቐንዝዩ ኣነ ተቐንዝየ ኣለኹ ማለት እዩ። ቢዩቲፉል ፀሓይካ ትመፀላ፣ I love sun። ኦኬ፣ ሜንታል ማለት ኢኳልስ ሜን ሰብኣይ። ሕጂ ሜንታል ሓንጎል። ኦኬ፣ ሜንታል ምሺ ድብሎ ሜንታል ሓንጎል እዩ። ሕጂ እዚኣ MEN ደላ እታ ሜን ሰብኣይ፣ ሰብ ፍጥረት ማለት እዩ። ኦኬ፣ ካብ ሓንጎል ዝወፀ እዩ ሰብ ወይ ከዓ ርእሲ ሓንጎል። ኣይ ሓንጎል፣ እዚ ኣይ ማለት እዩ። ኣይ ናይ እንግሊሽ ኣይ ሓንጎል ዓንዲ ሕቆ እዩ። ኦኬ፣ ዓንዲ ሕቆ። ኦኬ፣ ኣብ ዓይኒ ድማ ይስንድ። ኦኬ፣ ኣብ ዓይኒ ይስንድ፣ ዝመውት የለን፣ ኣብ ናይ ቀደም ተሰኒዱ ኣሎ። ዝመውት የለን። ኤኒዌይ፣ ከምዚ ዝበልኩኹም እዩ። እቲ ኩሉ ንሪኦ ኣብ ዓንዲ ሕቆና እዩ። ካብ ሓንጎልና ከም ጭራ ስጋብ ኣብ መቐመጫና ድዩ ዝበሃል ጭራ ኣሎ። ኦኬ፣ እቲ 33 ናይ ክርስቶስ ዕድመ ዝበሃል እቲ ዓንዲ ሕቆ ተን 33 እየን። ኦኬ፣ እሱ እዩ። እሱ ሽዑ እቲ ኤነርጂ ሬይዝ ድሕን ገይሩ፣ ቅድሚ ሕጂ ተዛሪብናሉ ነርና፣ ኣብዚ ክመፅእ ከሎ ኩሉ ይውላዕ እሞ ብስነ ስርዓት ደን ክራይስት ኮንሽስነስ ክሪስታል ክሊር ይኸውን። ክሪስታል ክሊር ማለት እንታይ ክብለኩም እየ እሞ ኦምታስ የብለይ። ሲትሩ ዝኾነ ነገር በቲ ኣማን ኣለኒ። ሲትሩ ክትርኢ ትኽእል ማለት እዩ። ክሪስታል ክሊር፣ ኦኬ፣ ናፃ ኮይኑ ኣሎ ማለት እዩ። ኦኬ፣ ኣብዚ ምስ ኣበለ ማለት እዩ ኩሉ እቲ በርኒንግ ቡሽ ዝብልዎ፣ እቲ ኩሉ ሓጢኣት ዝብልዎ፣ ዋላ እቲ ንዓና ብሎክ ዝገብረና፣ ንዓና መን ምዃንና ዘይንፈልጦ ወይ ግመ ዝበሃል ኣባና ኣብ ናትና ካልቸር ከም ግመ ተሸፊንና እዩ ዝበሃል። እዚ ዓባይ ኣጣይቑሎም ነዚኦም ዓበይቲ። እሳ ሽዕኡ ድሕን ኣልጊሳ ክሊር ንፁር ትርኢ። ኦኬ፣ ምስ ኩሉ ሰብ ሓደ ምዃንካ ትነግር ትፈልጥ። ኦኬ፣ ግን ኣብዚ ብዙሕ ክሰርሕ ክትክእል ኣለካ። ምክንያቱ ብብዝሒ ሰባት ሰብ ስለ ዝኣምኑ ኣብ ጎል ስለ ዝኣትዉ ኣነ ሓንቲ ካብኣቶም እየ፣ ምጥንቃቕ ብዙሕ የድሊ እዩ። ብዝኾነ ኦኬ፣ I am is ያዌ። ሕጂ ንኣብነት ይብሎ ያዌ እዩ የሱስ ፈጣሪ እምበር የሱስ ኣይኮነን። ኣነ ብዙሕ ኣብዚ ተዛሪበ እንድየ ጀይ ናይ ትማሊ ገለመታ እየ። ኦኬ፣ ያዌ ኸ እንታይ እዩ? ፈጣሪ? የስ ፈጣሪ። ሕጂ ከንብባ እየ እሞ ክነግረኩም እየ። ድሕን ሰንስ ገይሩልኩም መርሓባ፣ ድሕን ሰንስ ኣይገበረልኩምን ጥራሕ ከም ኖሌጅ ከም ኢንፎርሜሽን ትሕዝዎ። ሕጂ ናተይ ሓደ ረፈረንስ ኣለኩም፣ ናይ ካልኦት ካልእ ረፈረንስ፣ ናይ ካልኦት። ሕጂ ኣብዚኣ ድሕን ሰሚዕኩም ኣብ 100 ካብ 100 እዚ ከምዚታት ክመፀኩም እዩ። ብሕልፊ ኣብዚ ገዛ ድሕን መፂኹም፣ ኣባይ ድሕን መፂኹም፣ ገለ ነገር፣ ገለ ፅምኣት፣ ገለ ስሕበት ኣሎ። ኦኬ፣ ስለዚ ከምኡ ከምኡ መማህራን ክመፁኹም እዮም፣ ንዓኻትኩም ሓፍ ዘብሉ። ኦኬ፣ ግን ሕጂ ክብላ I am is Yahweh። ሕጂ እዚ I am ብእንግሊዝ እዩ፣ ያዌ ከዓኒ እዚ YAHWEH። ኣብ ሬቨሌሽን ከም 144፣ ኣነ ቅድሚ ሕጂ ሰሪሐ ነይሩ ብዲፈረንት ብሼፕስ፣ 144 እዮም ኣብ እንታይ ይበሃል ዝኣትዉ፣ ኣብ መንግስተ ሰማያት ዝኣትዉ። መንግስተ ሰማያት ክንደይ ቢልየንስ እዚኦም ጥራሕ ክኣትዉ? ኮመን ሰንስ ፕሊስ። ኦኬ፣ እዮም ዝኣትዉ ጥራሕ እዮም መንግስተ ሰማያት ዝኣትዉ ይበሃል። ኦኬ፣ ሕጂ ንምንታይ እዩ 144 ዝበሃል? ሓደ ተደመሮ ኣርባዕተ ተደመሮ ኣርባዕተ ትሽዓተ፣ ትሽዓተ ኮምፕሊሽን፣ ኮምፕሊት እዩ። ትሽዓተ ሙሉእ ቁፅሪ እዩ፣ ካብኡ ንኔው የለን። ሶ መሊእካ ኣለኻ ማለት እዩ። ንሱ እዩ እቲ ትርጉም ናይ ሕጂ። እሱ ከዓኒ ኣይ ማለት እዩ፣ እዚ ኣነ ሙሉእ ቁፅሪ ማለት እዩ። I am is Yahweh። ያዌ ሕጂ ክገልፀልኩም እንዴ፣ ያዌ መድሓኒ። ኦኬ፣ ዓይንና ኮንሽስነስ እዩ። ቁፅሪ ትሽዓተ ድማ ሙሉእ ቁፅሪ እዩ። ሕጂ ሓሳቡ ማይ ክሰቲ እየ፣ ሶሪ። ኦኬ፣ ብዙሕ ማይ ኢኻ ትሰቲ ድሕን መድሃኒት ትወስድ ኣለኻ። ዋላ ካብ ቀደመይ ግን ብዙሕ ማይ ሰትየ። ብዝኾነ ሕጂ ምትንፋስ ኣተንፍስ እሞ እንታይ ይሰምዕ ኣለኹም? ያዌ። This is፣ እዚ ትንፋስ እዩ ፈጣሪ። ኦኬ፣ ትንፋስ እዩ ፈጣሪ። ፈጣሪ ይህበካ ትንፋስ፣ ፈጣሪ ከዓኒ እሱ እዩ እቲ ትንፋስ ዝብሎ። ከምኡ ግበሩ። ያዌ ድምፂ፣ ቀደም ብድምፂ እዩ ነይሩ፣ ዘረባ ኣይነበረን። ኣብኡ ከለና ኢና ንረዳዳእ ነርና። ያዌ እቲ ትንፋስ ክኣቱ ክወፅእ ከሎ ያዌ ዝበሃል እሱ ናይ ፈጣሪ ሽም እዩ። ኦኬ፣ ናይ ፈጣሪ ሽም ንሱ እዩ። ኦኬ፣ ኦኬ፣ ኦኬ። The Mountain of Zion ዝበሃል ሕጂ እዚኣ ናይ ፈጣሪ ያዌ እዩ ሽሙ፣ የሱስ ክርስቶስ እዩ። ገለመለ ያዌ ከዓ ትንፋስ ምዃኑ ፈሊጥና ኣለና። ትንፋስ ድሕን የብልናን ኣብዚ ዓለም የለና። ትንፋስ ድሕን ኣለና ንብል። ትንፋስ ከዓኒ ስፒሪቹዋል ክበሃል ከሎ ከዓኒ ብትንፋስ ንነብር ንሕና። ንትንፋስና ነቲ ፈጣሪ ዝሃበና እታ እምሮና፣ እታ ብርሃንና ንከላኸል ሰባት ማለት እዩ። ንቤተ ክርስቲያን ንከላኸል ወይ ንመስጊድ ንከላኸል ወይ ንበቐሺ ንከላኸል ወላ ንኢማም ንከላኸል ዋላ ንመጠዋዕ ዋላ ገለ መልታት ኣይኮነን። ኖ፣ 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 ንሕና ስራሕ ኣይኮነን። ንሕና ስራሕ ነዚኣ ቴምፕል ኦፍ ጋድ፣ ነዚኣ ነብስና፣ ነዚኣ ብርሃንና ምክልኻል ማለት እዩ። ስፒሪቹዋል ማለት ንሱ ማለት እዩ። ኦኬ፣ ስፒሪቹዋል ብዙሓት ሰባት ስፒሪቹዋል ማለት እንታይ ማለት እዩ? ስፒሪቹዋል ማለት፣ ስፒሪቹዋል ንሕና መንፈስ ኢና። መንፈስ ማለት ንፓስተራት ንገለመታት ትሕግዝ ማለት ኣይኮነን። ነዛ ብርሃንካ፣ ነዛ ህይወትካ፣ ነዛ ያዌ ሓለውቲ ኢና ንሕና። ናይ ዋላ ሓደ ባርያ ኣይኮናን። በት ናይ ዚኣ ንዓና ትህበና ህይወት ማለት እዩ። ኦኬ፣ the mountain of Zion፣ the mountain of Zion፣ እምባ ናይ ጽዮን ዝበሃል ከ እንታይ እዩ? ኦልራይት፣ the mountain of Zion ምስጢር ኣጸሓሕፋ ኣብ መጽሓፍ ቅዱስ ከምኡ ጽሑፍ ኣሎ። ርእሰ ብርሃን ኣለና። እምባ ጽዮን ዝበሃል ዓንዲ ሕቆ እዩ። ዓንዲ ሕቆ እታ 33 ትበሃል ናይ የሱስ ሕቆ ዕድመ ዳ ዕድመ ናይ የሱስ 33 ትበሃል። እቲ ናህና ሕቆና 33 እዩ። ድሕን ንሱ ወዲኡ ኣብ 33 ዕድሚኡ ተሰቒሉ ዝበሃል እቲ ቬሪ ብሬድ ዝበሃል እዩ። ኦኬ፣ እቶም ትፈልጡ ኣዕፅምቲ ትፈልጥዎ ኢኹም። በቲ ቀንዴል ኣብ ልዕሊ ጎቦ ጽዮን ዘሎ ድማ ሳልሳይ ዓይንና እዩ። ሳልሳይ ዓይኒ ይብልዎ። ቀዳሞት ማይ ዓይኒ እዩ። ኦኬ፣ እቲ ሳልሳይ ዓይኒ ዝበሃል ከዓኒ በቲ ጎቦ ጽዮን ደይቡ ኣብቲ ሳልሳይ ዓይኒ ብሕቆ ደይቡ ኣብቲ ላዕሊ፣ ኣብቲ ክራውን፣ ኣብቲ ናይ ፈጣርቲ ዝለዓለ ክበፅሕ ከሎ ማለት እዩ። ኩሉ ኣብ ዓለም ብኣና፣ በዚ ብኣና ማለት ብናይ ሰብ ቦዲ እዩ ድዛረብ። እቲ ኩሉ ፅሑፈትን ጂኦሜትሪ ገለመለ ኩሉ እዚ ጂኦሜትሪ ገለመለታት ኩሉ ትርጉም ዓቢ ትርጉም ኣለዎ። ናይ ቀደም እዩ ከዓ ናይ ሕጂ ዘምፅዎ ዋላ ሓንቲ ነገር ኣነ ቅድሚ ሕጂ ነጊረኩም እየ። ምናልባት ቆሪፆም ከምዚ ገይሮም ኣጣቢዖም ሓድሽ ሼፕ ደኣ የምፁ እምበረይ እታ ሼፕ ንሳ እያ፣ እታ ፍልጠት ከማን ንሳ እያ። ግን ቆራሪፆም ኣጃስት ይገብርዎ ማእታ ንዓና ኣንፈትና ከስሕቱና። ኦኬ፣ እዚ ምስ ዝክፈት ኣብ ኩሉ ክንኸይድ ንኽእል። ኦኬ፣ እዚ ሳልሳይ ዓይንና ምስ ተኸፈተ ኣብ ኩሉ ከምዚ ዝበልኩም በተን ሓሙሽተ ጥራሕ ዘይኮነስ በቲ 15 ክፅሕፈልኩም እየ፣ ኣምፅኤ ክገልፆ እየ። በተን 15። ስለዚ ሲ ዋላ ሓንቲ ነገር ሲ ኣብ ዓለም ሲ ኣየድንቐና። እንታይ እንታይ ይኾን ኣሎ ቶታል ኣንደርስታንዲንግ ይህልወና። ቀሲና እፎይ ኢልና ክንነብር ንኽእል ኢና። ንዓና ዘይኮነ ነቶም ኣብ ከባቢና ዝቕመጡ ነቶም ክንበፅሖም ንኽእል። ኦኬ፣ ብሰላም ንነብር፣ ብሰላም ክንበር ከም ዝከኣል ከዓ ንነግሮም ከምዚ ኣነ ዝገብር ዘለኹ። ኩሉ ስርሐይ ኣነ ብሰላም ክትነብር ከም ትኽእል ኣንደር ዋትኤቨር ሰርከምስታንስስ። ኦኬ፣ ብሰላም ሲ እቲ ናብራኻስ ትብሎ ትርኢ ከለኻ ከማን ሲ ትድንግፀሎም ነቶም ሰባት ኣብ ውሽጢ ህሙም ኣትዮም ፋንክሽን ክገብሩ ከለዉ እቲ ዝበለፀ ክደኑ፣ እቲ ዝበለፀ ሻንጣ ሕዙ፣ እቲ ዝበለፀ ነገር፣ ዝበለፀ ፅዑም ጭኑ ዋላ ገለመልታት ግን ውሽጦም ሆስታይል ሪስፖንሲቢሊቲ ኣብዚ ኣየለውን። ከም ሮቦት ሰብ ኮይኑ ከምዚ ሮቦት። ሓንቲ ከዓ ክነግረኩም ሳበይ በፂሕና ኣለና። ወይ ኣብ ናይ መጨረሽታ በፂሐ ኣለኹ። ኤኒወይ ኦኬ፣ ግዜ ኣለኒ፣ ፅቡቅ ግዜ። ሓንቲ ዝረኣኽዋ ሲ ነዞም ኣብ ኣማዞን ዝሰርሑ፣ ኣብ ዌርሃውስ ዝሰርሑ ወይ ኣብ ከምኡታት ብካሜራ ወይ ከዓኒ ብሮቦት ዘለዎ ቦታታት ዝሰርሑ፣ ኣነ እዚኣ ምስ ረኣኹ ሲ ገሪማትኒ። ኣብቲ እቶም ሰራሕተኛታት ሲ ክሰርሑ ከለዉ ክንዲ ምንታይ ሰሪሖም ሲ እቲ ሮቦት ኦኬ ይፈልጦም ክንዲ ምንታይ ሰሪሖም፣ ክንዲ ምንታይ ኣይሰርሑን፣ ክንዲ ምንታይ ከ ክሰርሑ ክእሉ። እቲ ማጆሪቲ ሕጂ ንኣብነት 10 ድሕን ኮይኑ ክሰርሑ፣ ክልተ ድሕን ሰሪሑ እቲ ሮቦት ርእዩ ሲ ክልተ ጥሪ ሰርሐ፣ እቲኦም ኩላቶም 10 እንዳሰርሑ እሱ ይሰርሕ ኣለን ኢሉ ሲ ስራሕ ክሰጎ ይኽእል። ሰብ ዘይኮነ ዋላ ናትካ ቦስ ዘይኮነስ ብሮቦት። ሕጂ እንዳ ነገራት እንዳ ተቀያየረ ስለ ዝኸይድ ብሓቂ ናብ ነብስና ክንቀርብ፣ ንሕና እንታይ ክንገብር ንኽእል፣ ኣብዚ ዓለም ከመይ ጌርና ክንነብር ንኽእል፣ እንታይ እዩ ዝሕሸና፣ እንታይ እዩ ዝምእማና፣ ኣበይ እዩ ዝምእማኣና ኢልና ሓሪስና ንበልዓሉ ዓድና ድዩ ዝሕሸና ወይ ከዓኒ ሮቦት ትቆፃፀረና ክንፈልጥ ኣለና። ሕጅስ ዋላ ክትመፅእ ከለኻ ስሳኻ ተሰጒግካ ኢኻ ትማሊ ኩሉ ሰብ 20 10 ክገብር ስሳኻ ክልተ ጌርካ ኦቶማቲክሊ ብዙሕ ነገራት ኣሎ ሲ ኣብ ብዙሕ ቦታታት ሕጂ ብኤሌክትሮኒክ ኤኒወይ ነይሩ እዚ ነገር ዘይነበረ ኣይኮነን። ኦኬ፣ ግን ኣይተዋሃብዎን ነይሮም ሕጂ ሂቦሞም ብዝኾነ። ስለዚ ሲ እቲ ኣዌርነስ እንዲ ከምኡታት ብዙሕ ነገራት ኣሎ ክስታይ ዝገብረካ ሲ ንእሽተይ ቢዚ ኮይነ እምበር ክዛረበሉ ዝደሊ ነገራት ብዙሕ ነገራት ኣሎ። የ ብዙሕ ነገራት ከምኡታት ዓይነት ብዝኾነ ደቂ ነጋውስ እፈትወኩም እየ፣ እፈትወኩም እየ፣ እፈትወኩም እየ። ኦኬ፣ እዚ ምስ ዝክፈት፣ እዚ ሳልሳይ ዓይንና ማለት እዩ፣ ምስ ዝኽፈት እዚ ኣነ ዝብለኩም ዘለኹ ከማን ኣየድንቐናን። ኦኬ፣ ያ ቶታል ኣንደርስታንዲንግ ስለ ዝህልወና። ኦኬ፣ እዚ ምስ ዝኽፈት ኣብ ኩሉ ክንከይድ ንኽእል። የስ የስ የስ፣ ክንሃድም ንኽእል ካብዚያ ስጋ ቃንዛ፣ ካብዚያ ስጋ እዚኣ ክንድቅስ ከለና ኣቕምጥ ኣቢልና ዕዝር ኣብቲ ዝበለፀ ቦታታት በፂሕና ክንመፅእ ከለና ተሓዲስና ኢና ንመፅእ። ዎ ክጥዕም፣ ብጣዕሚ ጥዑም፣ ብጣዕሚ ጥዑም። ኤኒወይ ኣነ ቅድሚ ሕጂ ነጊረኩም ኣለኹ እንድዮ፣ ንሕና ክንድቅስ ከለና ኩሉ ሰብ ክንድቅስ ከለና ነዚ ዘሎ ሪያሊቲ ዓለም ናይ ስጋ ገዲፍና ኣብቲ ናይ ወርልድ ናይ ድሪም ወርልድ ኢና ንኸይድ። ኦኬ፣ ኣብኡ ሽዑ ንሓልም፣ እዚ ሕልሚ ናይ ብሓቂ ናይ ብሓቂ ናብራ ኣብኡ ንነብር፣ በብዓይነቱ ኣብኡ ንነብር ገለመታት ኣብኡ ተሓሪቕና ንሓረቕ ንጎይ ተጎዮምና ነናቱ ኣብቲ ኣንኮንሸስና እንዲ ኩሉ ብሓንጎል እንዲ ብዙሕ ነገር ካብኡ ሒዝና ከማን ነዚ ዓለም እዚ ኣብ ዘለናዮ ክንሕገዝ ንኽእል ኢና። ካብዚ ከዓ ናብኡ ክንወስድ። ሕጂ ደቂስና ክንድቅስ ከለና ኩሉ ነገር ዕፅው ኣቢልና ኢና ንኸይድ። ዋላ ደቅና ባምቢኖ ዋላ ንፈትዎም ሰባት ገለ መለ ገዲፍናዮም ኢና ንኸይድ። ምናልባት ሓደ ሓደ የምክን ኣይንምለስን። ኦኬ፣ ኣብቲ ኣብኡ ኢና ንነብር። ኣብዚ ክንመፅእ ከለና ሽዑ ፒክ ንገብሮ ናብዚ ኣብኡ ክንከይድ ከለና ክንድቅስ፣ ዳትስ ዋይ ቀልጢፍና ክንድቅስ ዘለና፣ ድቃስ ክንጸግብ ኣለና። ምኽንያቱ ነፍቲ ዓለም እቲ ሰሪቕና ናብዛ ዓለም ድሕና ኣምጺናዮ ወይ ካብ ናይዛ ዓለም ከኣ ብዙሓት ዝድቅሱ ኣለዉ ከኣ ናብቲ ዓለም ባላንስ ኣይከውንን እዩ፣ ጽቡቕ ኣይኮነን እዩ። እቲ ሓንጎል ኣብ ካልእ ወሲደኩም ኣለኹ። ምሳና ክንገድፋ እዚኣ። ኤኒወይ፣ እንታይ ኣብዚ እዚኣ ክንደይ ግዜ ኦፍ ኦፍ ገይረኩም። እዚ ምስ ዝኽፈት ሳልሳይ ዓይንና ማለት እንድዩ። ኣብ ኩሉ ክንከይድ ንኽእል፣ ኣብ ቅድሚት ፊቸር ማለት እዩ፣ ኣብ ፓስትን ኣብ ፕረዘንትን ከምዚ ክንመላለስ ንኽእል፣ ኬፍ ኣለዎ ኸዓ። ከምኡ እውን እስኪ ፊዚካል፣ ኤትሪክ፣ እዚ ኣስትራል ኤንድ ሜንታል፣ እዚ ኣብ ኩሉ እቶም ርቀቕቲ ናህና ሌየርስ ዘለዎና ኣብ ኩሉ እንዳበጻሕናስ ከምዚ ሕጂ ክብለኩም ትራቨል ክንገብር ንኽእል፣ ናይ ድሪም ጥራሕ ዘይኮነሲ፣ በቲ ናትና ብናይ ሕምብርትና ምስ ኣዴኻ ደራኸብ ምሽ ኣሎ። እንታይ እዩ ዝብሎ ብትግርኛ ረኺበዮ ሲ ሰሚዐ ዘይፈልጥ። ብኡ ኣለና ምስቲ ብርሃንና፣ እቲ ብርሃንና ኣብ ዝኾነ ቦታ ከይዱ፣ ተሓጒሱ መጽእ። ምኽንያቱ ስጋ ኣይኮነን፣ ኣይደክምን እዩ፣ ስጋ እዩ ዝደክም። ከይዱ ወላ ከይዳ ስጋዕ ኩሉ ዘይሩ እዛ ዓለም ዝጎቦታት ድመጽእ ንሕና ደቂስና ኣለና ምሽ ትስእ ክንብል ከለና ጠዋሊ እዩ ሹቕ ኢሉ ድምለስ ከም ብርሃን። ኦኬ፣ ሕጂ እሱታት ክእለታት ኣለናስ ክንገብር ንኽእል ኢና። ንሕና ግን ኣብዚ ኣብ ዘይኮነ ነገራት ጠሚሮምና እምበረ ኮፍ ኢሎም። ሕጂ ቀደም ሓንቲ ትብልስ፣ ኦ፣ እዚኦም፣ ሕጂ ነገር ጥራሕ ከይመፀን ሓደ ቦታ ኣብ ናይ ኤርትራ ሲ ጥራሕ ኮፍ ኢሎም ሲ ይዕልሉ ጥራሕ እዮም። ከምኡ ኢና ክንከውን ዝግብኣና። ናይ ሽዑ ናይ ዕለት እንጀራና ሎሚ ሃበና። ሽዑ በሊዕኻ፣ ከምኡ ግን ኣብ ዓለም ከምኡ ክትገብር ከቢድ እዩ። ምኽንያቱ ብዙሓት እከያት ስለ ዘለዉ ናይ ዓመት ዝዓቕሩ ናይ ዕለት ክትሓስብ ከቢድ እዩ። የምክን በቲ ዓመት ዝዓቕሮ ገይሮም ከጥፉኻ ስለ ዝኽእሉ ንዓና ኸዓ ኣይ ቲንክ ብከምኡ ገይሮም እዮም ኣጥፊኦምና። ብዝኾነ ሽግር የለን። ሕጂ ኣብኡታት ኢና ክንከይድ። ሕጂ ኩሉ ነገር ክቕየር እዩ። ፈቲና ጸሊና ክቕየር እዩ ኩሉ ነገር። ኣነ ክንደይ ዓመት ኣለኒ ከምዚ ካብ ድብለኩም ናብዚ ከም ንበጽሕ። ኤጌን እንዳሓመቐ ክኸይድ እዩ፣ ግን ካብኡ ጽቡቕ፣ ብዙሕ ጽቡቕ ክመጽእ እዩ። እዚ ኣየድልየናን እዩ። ስጋዕ እቲ ኸይድ፣ ትኸይድ፣ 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 ተጋጭኻ ኢኻ ትምለስ ኣብቲ ዝነበርካ። ኦኬ። ሶ ኣብ ኩሉ ትራቭል ክንገብር ንኽእል ኢና። ኩሉ ኣብ ርእስና እዩ። ኩሉ ምኽንያቱ ኣብ ርእስና ስለ ዝኾነ። ኦኬ፣ እዚ ግን፣ ክንፈልጥ ክንክእል ኣለና። ጸጥ ኢልና ኣብ ነብስና ክንቀርብ። መጽሓፈይ ድሕን ዓዲኩማ እቶም ደይትፈርሑ፣ ሓቦ ዘለኩም፣ ኦኬ። ጓለይ ኤልያስ ንዕንደኒ ንእሽተይ ሓደ ግዜ ጀሚረያ ነይረ። ኖ፣ ኖ፣ ኖ። ኖ፣ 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 ማማ፣ I don't want ኢላትኒ። ምኽንያቱ ሓንሳብ ሓንሳብ ንእሽተይ ፍልይ ዝበልካ ዓይነት ትገብረካ እዩ። ብዝኾነ ድሕን ሓቦ ኣለኩም፣ ድሕን ጌርኩሞ፣ ዋይ ኖት? ሰብ ንውግእ ከማን ትኸይድ ኣላ ክትምለስ ደይትኽእል። እቲ ዘፍርሕ ሞት እዩ። ምኽንያቱ ሓንሳብ ድሕን ሜትካ ኣይትምለስን ኢኻ። ፊኒቶ፣ ከማኻ ኸዓ ኣብዚ ዓለም ኣይፍጠርን እዩ። ስለዚ ምስ ድሕን ኣብዚ ዓለም ኣለኻ፣ ሙሉእ ክትነብር ክትክእል ኣላ። ኩሉ ነገር ኣሎ ዶ ክፍለጥ ዘለዎ? ሴፍ ጥራሕ ይኹን። ኦኬ? ትኣትዎ ትፍትኖ። ኣብ ኤርትራ እኮ ዩኒቨርሲቲ ስለ ዘየለ እምበር፣ ኣብ በዓል ኣብዚ ዩኒቨርሲቲ ከምኡታት፣ ጉርቦ መንእሰያት፣ የብሉ እዮም። ሕጂ ግን መንእሰያት መሳኪን ናይ ኤርትራ ኣብ ካልእ ሽንን እዮም ዘለዉ። ኣብ ካልእ እንታይ ይበሃል፣ ከመይ ገይሮም ዓዶም ተመሊሶም ኣዲኦምን ኣቦኦምን ይርእዩ እዩ ዘሎ። ብዝኾነ፣ ኦኬ፣ ኣበይ ኣለኹ? ርእስና መንግስተ ሰማያት እዩ፣ እግርና ድማ ገሃነብ እሳት እዩ። እቲ ዓንተወይ ዝገለጽኩልኩም እያ ደቂ ነጋው። The pineal gland has፣ እዚኣ፣ ድሕን ጉግል ክትገብርዋ ደሊኹም፣ እዚኣ PIZOWMINESESCENT ደኣ ሴል ድሕን ተራእዩ፣ እቲ ሴል ክርእይዎ ከለዉ፣ እቲ ኣብ ርእስና ዘሎ ሴል ብርሃን እዩ ዝውላዕ። ከም ብርሃን እዩ ዝውላዕ። በዚ ግን ብዙሕ በዚኣ ነገር እዚኣ ሰንሲቲቭ ስለ ዝኾነት ኣይከድዋን እዮም። ምኽንያቱ እቶም ጻድቃት፣ ኦኬ፣ ኣብኡ ከለዉ ይፈልጥዋ እዮም። ግን፣ ደይረኣይዋ ክኾኑ ይኽእሉ እዮም። እቶም ናይ ውሽጢ ነፍሲ ዝርእዩ ቆራሪጾም ግን ሽሞም ጠፊኡኒ ኣሎ። እሳቶም ግን፣ ዝተሰነደ ማለት ሴል which are crystal፣ ኦኬ፣ ክሪስታሊን ብርሃን ዝርአ ብርሃን ይህብ። ኦኬ፣ ብርሃን እዩ። ኤኒወይ፣ እቲ ኣብቲ ውሽጥና ዘሎ ብርሃን እዩ። ኣነ ከማነይ፣ ሓንሳብ ሓንሳብ እታ ብርሃነይ ኣብ መንደቕ ይሪኣ። ኩሉ ግዜ ድሕን ንእሽተይ ደይረኣኽዋ ውዒለ ገለ መልታት ብጣዕሚ ቆለሉ ካብ ፈጣሪ ርሒቐ እንታይ ሕማቕ ገይረ ድየ እየ ዝብል ይሪኣ እየ። ኣላታ ብርሃን ብጣዕሚ፣ ብጣዕሚ፣ ብጣዕሚ ኩሉ ሰብ ክበጽሓ ክኽእል ኣለዎ። ፈጣሪ ከዓ ብደይ ሰልዲ ሂቡና ብናፃ። ኦኬ፣ ምክንያቱ ስለ ደፍቅረና፣ ንሕና ቁራፅ ናቱ ስለ ዝኾንና። ኦኬ፣ ከንብባ እየ እዚኣ። The pineal gland has pubescent cell which are crystalline, okay? ዝበርህ ሓንሳብ ሓንሳብ ስታክ ይኸውን ሓንጎል፣ I don't know why። ዝበሃል ዝረአ ብርሃን ይህብ፣ ከም ልቸ ዝውላዕ ዋህዮ ሓንጎል። ዋህዮ ማለት ሴል ማለት እዩ። ሓንጎል፣ ኦኬ? ኣሎ። ኣነ ስለ ዝፈልጦ ፕራክቲስ፣ ኤክስፔሪየንስ ዳ፣ ኤክስፔሪየንስ ስለ ዘላትኒ፣ ብፕራክቲስ ከዓ ደምፃኽዎ ስለ ዘላትኒ፣ 100% ይፈልጣ እየ። ኣላታ ብርሃን ይርኣያ እየ፣ ድሕን ከይዳ ልበይ ኣድመልቆኒ፣ ሕማቅ ገይረ ድየ ኣበየላ እዛ ብርሃን እየ ዝብል። ብርሃን ይርኢ ከብል ከለኹ ግን ብጣዕሚ ሕጉስ ዝብል፣ ብጣዕሚ ቢም ኦፍ ላይት እዮም ዝብላ፣ ቢም ኦፍ ላይት። ብብዝሒ ኢንድያ ንፉዓት እዮም። ናይ ቀደም ክስታይ ቅድሚ ናይ ሃይማኖት ፕራክቲስ ዝገብሮ ንብዙሕ ዓመታት ስለ ዝፀንሐ፣ ቀጥ ኣቢሎም ከዓ እዚ ኩሉ እንግሊዝ ክገዝኦም ከሎ ቀጥ ኣቢሎም ናይ ስድራ ቤቶም ስለ ድሓዝዎ፣ ስቲል መዓት ምስጢራት ኣብኡ ኣሎ። ንዓና ከዓ ብመሬት ከዓ ተጣበቕና ብዙሕ መራኸቢ ኣለና፣ ብዙሕ መራኸቢ ኣለና። ኤርትራ ንእሽተይ ክስታይ ስለ ዝኾና ብጣዕሚ ብዙሕ መራኸቢ ኣለና። ብዙሕ ክንምሃር፣ ንነብስኻ ደፍልጠካ ብዝኾነ መንገዲ ክትፈልጦ ክትክእል ኣለካ። ብል ደቂ ነጋውስ እፈትወኩም እየ፣ እፈትወኩም እየ፣ እፈትወኩም እየ። ኣዜ ብዕብየ ብቻ። ባይ።